ዝኸበርክንን ዝኸበርኩምን ሆፕ ሜድያ ዛራ ቻነል ተኸታተልቲ፣ ከምቲ ኣብ ዝሓለፈ ግዜ ብዛዕባ ውዲት ምዕራባውያን ሃገራት ኣብ ልዕሊ ኤርትራን ቀርኒ ኣፍሪቃን ብፍሉይነት፣ ብሓፈሻ ድማ ኣብ ኣፍሪቃ ንዝነበረ ኩነታት ሓቢረ ነይረ። ሕጂ ድማ ብፍሉይነት ሕቡራት መንግስታት ኣሜሪካን ሕብረት ኤውሮፓን ነዚ ዞባና ቀርኒ ኣፍሪቃ ንምትርማስ፣ ብፍላይ ድማ ንኢትዮጵያ ንምብትታን ዝግበር ውዲት ዘቃልዕ ኣናዶል ናይ ቱርኪ ጋዜጣ ከም ዝሓበሮ፣ ድሕሪ እቲ ኣብ ሰሜን እዚ ናይ ክልል ትግራይ ዝተወስደ ድንገታዊ መጥቃዕቲ እሞ ሕጊ ናይ ምኽባር ተባሂሉ ብፌደራላዊ መንግስቲ ኢትዮጵያ ኣብ ትግራይ ክልል ንዝካየድ ዘሎ ኲናት እሞ ኣብ ውሽጢ ሰለስተ ሰሙን እቲ ኲናት፣ እቲ ዝነበረ ዓብዪ ኲናት ወዲኡ፣ ሕጂ ግን ክሳብ እዚ ሕጂ ካብ ኖቨምበር ዝሓለፈ ዓመት 2020 ክሳብ ሕጂ እቲ ኲናት እኳ ይቕጽል እንተሃለወ፣ ብሓጺር ግዜ ዳርጋ ኣብ ናይ ሓደ ምዕራፍ ደረጃ ስለ ዝበጽሐ፣ እሞ እቶም ኣሜሪካውያን ይኹን ምዕራባውያን ሕብረት ኤውሮጳን ነቲ ንሶም ዝደልይዎ ዕላማ ወይ መደብን ዝትርጉም መንግስቲ ስለ ዘይኮነ ዘሎ መንግስቲ፣ እሞ ብፍሉይነት ምስዚ ሕጂ ንዕቤትን ምዕባለን ነቲ ከባቢ ከምጽእ ዝኽእል እዚ ኣብ ኢትዮጵያ ተገዲቡ ዘሎ ናይ ኣባይ ግድብ ንኻልኣይ ግዜ ማይ ንኽመልእ ኣብ ዝዳለወሉ ዘሎ እዋን፣ ንዑ ንምዕንቃፍ ብመንገዲ ሱዳን ወይ ምስርን ብዝከኣሎም ንምዕንቃፍ ዘካይዱ ዘሎ ግዜ፣ እሞ እቲ ናይ ምስምስ ናይ ግብረ ሰናይ ረድኤት ንምሃብ ብዝብል ናብ ክልል ትግራይ ኣትዮም ነቲ ነገር ንኸበኣእስዎ ወይ ነቲ ግጭት ክንፈትሕ ኢና ኢሎም ኣትዮም ረድኤት ክንህብ ኢና እንዳበሉ መዕለቢ ዘይብሉ ግጭት ንምፍጣር ንኽገብሩ በቲ መንግስቲ፣ ፌደራላዊ መንግስቲ ወይ ናይ ኢትዮጵያ መንግስቲ ግን ተቐባልነት ስለ ዘይረኸቡ ምስምስ ብምፍጣር ብኣሜሪካውያን ዝወሃብ ዝነበረ ኣስታት 109 ሚልዮን፣ ከምኡውን ብሕብረት ኤውሮፓ ዝወሃብ ዝነበረ 272 ሚልዮን ብወገን ሓገዝን ናይ ልምዓትን ጸጥታን ጠጠው ኣቢሎሞ ንግዚኡ። እዚ ድማ ነቲ መንግስቲ ነቲ ዝገብሮ ዘሎ ናይ ሕጊ ምኽባር ስጉምትታት ጠጠው ኣቢልካ ሓለፍቲ ይኹን ወይ እቲ ውድብ ወይ እቲ ፓርቲ ብጠቕላላ ነብሲ ዘሪእካ ኣብ መንጎ እቲ ፌደራላዊ መንግስቲ ናይ ምዝራብ ዘተ ፈጢርካ ከመይ ጌርካ ንዳግማይ ነቲ ንሶም ዘለዎ መንገዲ ዝሰርሕሉ ወይ ዘሳልጥሉ ኣብ ምፍታን ኣብ ዝርከበሉ ዘሎ እዋን እዩ። እዚ ናይ ኣናዶሉ ዝተባህለ ናይ ቱርኪ ዓብዪ ጋዜጣ እዚ ሚስጥራዊ ንኢትዮጵያ ንምብታንን ንምዕናውን ብዝከኣሎም ይጽዕሩ ከም ዘለዉ ኢሉ ሓበሬታ ዝሃበ። እንተኾነ እዚ ሕጂ 2021 እዩ። ብኽቡር መራሒ ሃገር ኤርትራ ኢሳያስ ኣፈወርቂ ሽግር ፈጢሮም ሽግር ከነመሓድር ኢና እንዳበሉ ኣብ ኩሉ ሃገራት ኢዶም ንምእትታው ዝገበርዎ ናይ ኣሜሪካ ይኹን ምዕራባውያን ሃገራት ብተደጋጋሚ ገሊጽዎ እዩ። ብዝበለጸ ድማ ብሚሸል ኮሎን ራውንጋር ሳልየ ዝተባህለ ብ2011 ዝተሓትመት መጽሓፍ፣ ብ2014 ድማ ዝተተርጎመት ካብ ቋንቋ ፈረንሳ ናብ ትግርኛ ብሩት ስምዖን እንተ ደኣ ብዛዕባ ከባቢናን ከባቢ ዓለምን ብግቡእ ንክትርዳእ ደሊኻ ነዛ መፅሓፍ እዚኣ ክተንብብ ኣለካ። ኣርእስታ ድማ ዘራእቲ ዕግርግር እያ ትብል። ዘራእቲ ዕግርግር እንታይ እቲ ቀንዲ ናታ ኣርእስቲ ጥራይ ኣብ ቀርኒ ኣፍሪካ ወይ ኣፍሪካ ዘይኮነስ ኣብ ኩሉ ኩርናዓት ናይ ዓለምና ዘሎ ሽግር መን እዩ ፈጢርዎ እንተልካ መበገሲኡ ዓባይ ብሪጣንያን ኣሜሪካን። ነዚ ሽግር እዚ ንምፍታሕ ተባሂሉ ድማ ንሶም ኣብኡ ብምምፃእ ናቶም ድሌትን መደብን የውሕሱ። ቀፂሉ ብፍላይ ኣብ ኣፍሪካ ኣብ ዝሓለፈ እዋን ኣብ 1884 ክሳብ 85 ናይ ቤርሊን ኮንፈረንስ ንኣፍሪካ ከመይ ጌርካ ጓዛዚኻ ትገዝኣ ገይሮም። ናይ ኣትላንቲክ ድማ ድሕሪ እቲ ናይ ካልኣይ ኩናት ዓለም ኣሜሪካውያን ብሽም ናፅነት ባንዴራ እንዳንበልበሉ ደቂ ሃገር ገይሮም ከመይ ገይሮም ይገዝኡ ሓቢረ ነይረ። ኩሎም ንሓቀኛ ናፅነትን ምዕባለ ሃገሮም ዝፅዕሩ ኣፍሪካውያን እንተ ብዕልዋ መንግስቲ እንተ ብመቕተልቲ ካብ ኣፍሪካ ተወጊዶም እዮም። ንኣብነት ኣብዛ መፅሓፍ እዚኣ ክሕብሮ ዝደሊ ነገር እንተልዩ ካብ 1960 ክሳብ 1990 ዘሎ ግዜ ጥራይ ካብ 1960 ክሳብ 1960 ኣብ ኣፍሪካ 79 ዕልዋ መንግስቲ ተኻይዱ፣ 82 መራሕቲ ድማ ተቐቲሎም። እዚ ሕጂ ብዝሓለፈ ሰሙን ዝረኣናዮ እውን ናይ ሓመድ ድበ ናይ ቻድ መራሒ መቐፀልታ እዩ። ዝነበረ ካብ 90ታት ክሳብ እዚ 2021 እውን ዝኾነ ይኹን መራሕቲ ወይ መራሒ ንሃገሩ ኣብ ዝሰርሕ፣ ንዕብየት ሃገሩ ኣብ ዝሰርሕ ብዝተፈላለየ መንገዲ ወይ ክቕተል ኣለዎ ወይ ዕልዋ መንግስቲ ተገይሩ ከልግስ ኣለዎ። እዚ እቲ ናታቶም ናይ ምዕራባውያን ኣብ ልዕሊ ኣፍሪካ ወይ ካልኦት ሳልሳይ ዓለም ዘይማዕበላ ሃገራት ዘለዎም መንገዲ እሞ ዝኸበርኩም ዝኸበርክንን ንኣሽቱን ዓበይትን ኩልና ኤርትራውያን እታ ሓንቲ እንኮ ዘላትና መፍትሒ ንዓድና ናብ ምዕባለን ስልጣነን ከነብፅሕ ቅዋም ክንትርጉም ዲሞክራሲ ክንተክልን ምዕቡልትን ስልጥንን ኤርትራ ክንሃንፅ እንኽእል ሓድነትና ምስ ኣነረጋግፅ ጥራይ እዩ። ብዘይ ሓድነት ምንም ክንገብሮ ዝኽእል የለን። ናህና ሓድነት መፍትሕ ናይ ዓወትና እዩ። ናህና ብሓባር ምእንቲ ሃገርና ምስራሕ ኩሉ ንደልዮ ክንበፅሓሉ ዝኽእል እቲ ሓደ እንኮ መንገዲ ንሱ እዩ እሞ ኩልና ኤርትራውያን ዳጊምና ክንሓስበሉን ደጊምና ብዛዕባኡ ከነስተብህል ከነስቆርቁርን ይግብኣና እሞ ሓድነትና ነትርር። ኣብ 40ታት ፈቲኖሞ እዮም ብሃይማኖት ክኸፋፍሉና። ድሕሪኡ እውን እቲ ኣብ ተጋድሎ ሓርነት ኤርትራ ዝነበረ ናይ ክፍልታት ከምዚ ሕጂ ኣብ ኢትዮጵያ ንሪኦ ዘለና ናይ ብሄር ዝተመስረተ ናይ ክልላት እንታይ ደረጃ ኣብፂሕዎም? Tell me.